ጋብላ ቲቪ። ሰላም ዝኸበርኩም ተኸታተልቲ ጋብላ ቲቪ፣ ከም ዝትዕዘቡና ዘለኹም ኣብ ጎደና ሓርነት ኢና ንርከብ። ብምኽንያት 35 ዓመት መዓልቲ ናጽነትና ድማ ኣብ ጎደናታት ኣስመራ፣ ብፍላይ ድማ ኣብ ጎደና ሓርነት ዘሎ ሃዋሁ ምሳና ኮይንኩም ክትዕዘብዎ፣ ገለ ዕላላትን ከምኡ ኸዓ ግጥምታትን ከነካይድ ኢና። ምክትታልኩም ብኽብሪ ንዕድም። ምሳኹም ዘለኹ መምህር ያዕቆብ መርሃዊ ጃኬ። ሰናይ ምክትታል እናዓደምኩ፣ ብሩኽ ቅንያት ናጽነት መበል 35 ዓመት ክብል ደሊ። ስለዚ ሰዓቡና። መጀመርታ መን ስምኪ፣ ካበይ ኢኺ መጺኺ? ብመጀመርታ ስመይ ሶልያና ሚካኤል እበሃል፣ ካብ ዓዲ ጓዕዳዳ እየ መጺአ። ሕራይ፣ እንታይ ክትገብሪ ኢኺ መጺኺ ዘለኺ? ምስ መን ኢኺ መጺኺ ዘለኺ? ምስ ሓወይ እንድየ መጺአ፣ እዚ ክዛወር እየ መጺአ። እሞ ከመይ ኣሎ ሃዋህው ናጽነት? እንታይ እንታይ ገይርኩም? እንታይ እንታይ ርኢኹም? ካብ ዝተጸበኽዎ ንላዕሊ ኮይኑ። ሕራይ። ጽቡቕ፣ ብጣዕሚ ተሓጒሰ። ሕራይ፣ እንታይ ኣሐጒስኪ? ኣብዚ እንታይ ኣሐጒስኪ ኣሎ ዝያዳ? እወ፣ ዝያዳ እቲ ምርኢት፣ ገለ እቲ ዝተሳእለ እዚ ዓይነት ቅርጽታት ገለ ኣሐጒስኒ። ሕራይ፣ ጽቡቕ። ኣብ መወዳእታ ብምኽንያት 24 ግንቦት መበል 35 ዓመት ዮሃና ክትብልዮም ዕድል ክበኪ። ዮሃና ክብሎም ዝደሊ ኣብ ደገ ዘላ ሞይ ክብላ ይደሊ፣ ኣብ ስድራ ዘለዉ ዙሪና ዘለዉ ባባ ጽጋ እዚ ሰይቲ ሓወቦይ ሓወቦይ ኣለዉ ዙሪና ኣለዉ ንሶም ዮሃና ክብሎም ይደሊ። ሕራይ ንደቂ ክፍልኺ ሰላም ኣይትብልዮም እንዲኺ? እወ፣ 7 8። 7 8። ሕራይ የቐንየልና። ቻው። መን ሽምካ? ካበይ ኢኻ መጺኻ? ልኡል ጎይትኦም ገብረእግዚኣብሔር እበሃል። እወ። ኣነ ተወገዝኩሉ ኸዓ እምኒ ሓጀር እዩ። ካብ መሓጀር መዓስ ተበጊስካ? መዓስ ከ ኣቲኻ? 12 መዓልቲ ገይረ። 12 መዓልቲ። ኣዎ። በየን በየን ኣቢልካ ኢኻ መጺኻ? ካብ እምኒ ሓጀር፣ እዚ ካብ እምኒ ሓጀር፣ እዚ ጉልች፣ ካብ ጉልች ተሰነ፣ ተሰነ ሃይኮታ፣ ፖርቶ ሳዋ፣ ኬሩ፣ መጋራይብ፣ ኣቑርደት፣ ሓጋዝ፣ ከረን፣ ካብ ከረን ከኣ ኣተክልዛን ኣስመራ። ሕጂ ተሪፉ ዘሎ ጉዕዞ ኸኣ፣ ባጽዕ፣ ናቕፋ፣ ካብ ናቕፋ ከረን፣ ካብ ከረን ኣስመራ፣ ካብ ኣስመራ እንደገና መንደፈራ፣ ዓረዛ፣ ማይድማ፣ ሞልቁ፣ ሻምቆ፣ ሻምቆ፣ ባድመ፣ ሽላሎ፣ ተኾምቢያ፣ ካብ ተኾምቢያ በረንቱ፣ ካብ በረንቱ ኸዓ ዳሰ፣ ካብ ዳሰ፣ ካብ በረንቱ ሃይኮታ፣ ሃይኮታ ተሰነ፣ ካብ ተሰነ ጉልጅ እምሓጀር ማለት እዩ። ኣብ ዘጀመርኳ ቦታ ስውዳእ ኣለኹ። ጽቡቕ። ሕራይ፣ ከምዚ ዓይነት ጉዕዞ ክንደይ ዓመት ኢኻ ተጓዒዝካ ዘለኻ? ፈለማ ግዜኻ ኣይኮነን። ኣነ ናጽነት ካብ ትመጽእ ስጋዕ ሕጂ ኣይቋረጽኩን። ሕራይ፣ ስለምንታይ ኢኻ ነዚ ጉዕዞ ትጓዓዞ? ዓመት ዓመት ኢኻ ትጓዓዝ እሞ፣ ስለምንታይ ኢኻ ነዚ ጉዕዞ ትጓዓዞ? ነቶም ሰማእታት በጃ ዝሓለፉ ምእንቲ ህዝቦም፣ ምእንቲ ሃገሮም ኢሎም በጃ ዝሓለፉ ንዕኦም ታሪኽ ንምግባር እዩ። ንዕኦም ታሪኾም ከይሃስስ፣ ደኺሞም፣ ጠምዮም፣ ኣቢሎም፣ ኣሪቖም ስለ ደምፅዎ፣ ንዕኦም ታሪኾም ንኸይሃስስ ኢለ ስጋዕ ሕጂ ኣሰሮም ተኸቲለ ኸዓ ኣነ ስጋዕ ሕጂ ጎኖም ኮይነ ኸዓ ዝኸይድ ኣለኹ ማለት እዩ። ሕራይ፣ ንዓና መንእሰያት ከ እንታይ ዓይነት መልእኽቲ ተመሓላልፈና ብምኽንያት እዚ ረዚን ዕለት? መንእሰያት ንከምዚ ዝገብርዎ ዘለዎም በቃ ሕድሮም ንኸይሃስስ ዝገብርዎ ዘለዎም በቃ እሶም ከዓ ሕድሮም ክጸንዑ ዝብል ኣብነት ኣለኒ ማለት እዩ። ሕራይ የቐኔልና፣ ሰናይ ጉዕዞ ይግበረልካ፣ ክብረት ይሃበልና። ኣሜን። ሕራይ። መጀመርታ ስመይ ናሆም ዳዊት ይበሃል። ክፍለይ ራብዓይ ክልተ፣ ቤት ትምህርተይ ከዓ ቤት ትምህርቲ ጸዳሉ፣ ዝመጻእኩሉ ቦታ ከዓ ቁሸት። መጀመርታ ስመይ ሎዛ ዳዊት ይበሃል። ክፍለይ ራብዓይ ሓደ፣ ካብ ዝመጻእኩሉ ቦታ ካብ ቁሸት እየ። ቤት ትምህርተይ ድማ ቤት ትምህርቲ ጸዳሉ። ሕራይ፣ ስለዚ ሓንቲ ግጥሚ ኣላትኩም መስለኒ ናይ ክልቴኹም። እወ። ስለዚ እታ ግጥሚ ዶ ክሰምዓ እኽእል ኣነ? እወ። እስከ። ኣሰይ ኣሰና፣ እንቋዕ ደስ በለኩም፣ እንቋዕ ደስ በለና። ናጽነት ንምብዓል ኣብታ ግርምቲ ዳስና፣ ሎሚ ከም ንዓሚ ብሓባር ተራኺብና። ዓልላ ኣዴታት ኣሰንያና፣ ደብሉ ኣቦታት ዓጅቡና፣ ክንገጥመላ ኢና ንምጭውቲ ሃገርና፣ መታን ክሕጎሱ ጀጋኑ ሰማእታትና። ተሰጊሩ እዩ እቲ መሪር ቃልሲ፣ ፈሺሉ እዩ ናይ ኩቲ ሓሰብቲ፣ ኣውሒስና ኢና ናጽነት ምቅርቲ፣ እቲ ጅግና ስውእ፣ እታ ዋዕሮ ስውእቲ። ትርጉም ናጽነት ገለ ዶ ክብለኩም፣ ጽን ኢልኩም ስምዑኒ ዕሽሽ እንከበልኩም። ናጽነት ማለት ብርሃን እያ፣ ናጽነት ንዓና ክብርቲ እያ፣ ብህይወት ሰማእታት ዝተዓደገት እያ። ዓለም ክነግራ ብቋንቋ እንግሊዝኛ ዋጋ ኣመጻጽኣ ናጽነት ሃገርና። When I was child, my grandfather said, "Freedom is the day of happiness, freedom is the day of hope and love that comes by blood of our martyrs." Freedom means the day of happiness, the day of peace, the day of joy and the day of love. It takes life of 65,000, so is special to Eritreans. ሕጂ እውን ኤሪትራ ሃገርና ደቅኺ ኣለናልኪ ጎቢዝና ሰሲና። ነቶም ዝፍትኑ ከዝምቱ ባሕርና ኣዒንቶም ሰም ዘየበሉ ከቋምቱ ኣብ ልዕሌና ዕድል ኣይንህቦምን ሓቢርና ኣሎና። ጸኒዕና ንምክት ጽንዓትና ዋሕስና ዓወት ንሓፋሽ ጽንዓትና ዋሕስና። ሽመይ ራሕማ ማዕሩፍ ይበሃል። ዝነብረሉ ሃገር ከኣ ስዊዘርላንድ እዩ። ሕራይ፣ እንታይ ክትገብሪ ዘለኺ ኣብ ጎደና ሓርነት? ኣብዚ ኮይነ መዓልቲ ናጽነት የስተማቕር ኣለኹ። መበል 35 መዓልቲ ናጽነት የስተማቕር ኣለኹ። እሞ ከመይ ኣሎ ሃዋህው ናጽነት? ከመይ ተስተማቕርዮ ኣለኺ? ብጣዕሚ ደስ ዝብል፣ ብጣዕሚ ደስ ዝብል። ምስ ህዝበይ ኣብ ሃገረይ ኮይነ ከብዕሎ ከለኹ ብጣዕሚ ኩርዓትን ሓጎስን ይስምዓኒ። ሕራይ ጽቡቕ። ምናልባት ናጽነት ክመጽእ ከሎ 91 ኣበይ ነይርኪ? እንታይ ከ ትዝክሪ? እወ፣ 91 ናጽነትና ክንጓናጸፍ ከለና ኣብ ስዊዘርላንድ እየ ነይረ። ሕራይ፣ እሞ ከመይ ነይሩ? በቃ ኣብኡ ዝነበረ ስምዒታት ብጣዕሚ ውዕዉዕ ስምዒት እዩ ነይሩ። ዝበዝሕ ሰብ ከማን ብስምዒት ብብኽያት ገለ እዩ ገሊጽዎ። ሕራይ፣ ስለዚ ኣብ መወዳእታ ብምኽንያት መበል 35 ዓመት ናጽነትና መልእኽቲ ክተመሓላልፊ ዕድል ክህበኪ። በቃ ንህዝቢ ኤርትራ ብምልኡ ነዚ ናይ 35 ዓመት መዓልቲ ነጻነት እንቋዕ ኣብጽሓካ እየ ዝብል። ብዝተረፈ ከኣኒ ንኩሉ ህዝቢ ኤርትራ ዕድመ ጥዕናን እየ ዝምነየሉ። ኣብ ተኸሉ በዓል መሬት ፀሓይ በርቂ ማጽ ሳንና ማዕረግረና ዛዛኻ ብዛሕ ንበር በጣዕምኻ ባሕሪ ባሕሪ ኣይትበል ኣብ ዘይ ባሕርኻ ባሕርናስ ባሕርና ናና ናይ በይንና ተተረዲእካ ብምስላ ገይረ ነግረካ ኣለኹ። ሳንኻ ማዕረግርኻ፣ ሳንኻ ማዕረግርኻ፣ ሳንኻ ማዕረግርኻ። ጽንዓና ዋሕስና፣ ጽንዓና ዋሕስና። ኣነ ሽመይ ሰሎሙን ተወልደ ይበሃል። ካብ ምምሕዳር ዕዳጋ ሓሙስ እየ መፅየ ምስ ደቀይ ማለት እዩ። ሕራይ። ምሸት 24 ክዛወር ቆልዓ። እሞ ከመይ ኣሎ 24 ሰንበት ከመይ ኣሎ ኩነታት? ብጣዕሚ ብጣዕሚ ጽቡቕ። ከምዚ ንዓመታ ሎሚ ብጣዕሚ ማይሲ ሕጉስ መንፈስ እዩ። ኩሉ ሰብ ክትሪኦ ከለኻ መቸም ቆልዑ ከማን ተሓጒሶም። ጽቡቕ ጽቡቕ። እውን ተሓጒስና ንዛወር ኣለና። ሕራይ፣ ምናልባት ናብ ቅድሚ 35 ዓመት ክመልሰካ፣ 91 ናጽነት ክኸውን ከሎ ኣበይ ነርካ? እንታይ ዓይነት ሃዋህው ትዝክሮ? ኣብዛ ኣስመራ፣ ኣብዛ ኣስመራ ነርና። ልክዕ ኣብዛ ጎደና እዚኣ ኣብ ልዕሊ መኪናታት ንጎይ ነርና ሽዑ። ኦልሞስት ደቂ 18 ዓመት ነርና ሽዑ። 18 ዓመት። ከምኡ ሽዑ ዳርጋ ካብ ገዛና ሲ ሰሙን ሙሉእ ኢና ተፈሊና ነርና ኣብቲ እዋን እቲ። ጽቡቕ። ሕራይ፣ ብምኽንያት 24 ግንቦት መበል 35 ዓመት ዮሃና ትብሎም እንተ ደኣ ሃልዩካ ዕድል ክህበካ። መጀመርታ ንሓይልታት ምክልኻል፣ ካልእ ንቤተሰበይ፣ ንደቀይ፣ ንፋሚሊ ብምልኦም ዮሃና እዩ።